ኤርትራውያን ተቀማጦ አውስትራሊያን ኒውዚላንድን ከምኡን ጅዳን ከባቢያን ንኽብርቶም እንተ ሃገርን ህዝብን ክብርት ህይወቶም በጃ ብምኽፋል ባህጊ ወለዶታት ዘረጋገጹ ጀጋን ሰማዕታትና ሽምዓ ብምውላዕ ሕድሮም ንምትግባር ቃሎም ሕዲሶም ከካበቱን ዝበጽሓና ጸብጻባት ሚካኤል ተኽላይ ከቕርቦዩ ኤርትራውያን ተቀማጦ አውስትራሊያን ኒውዚላንድን በሐፈሻ ነበርቲ ከተማታት መልበርን ሲድኒ ፐርዝ አደላይድ ብሪዝቤን ኦክላንድ ክራይስትቸርችን ዌሊንግተንን ድማ ብፍላይ ዝኽርና ሓበን መብጽዓና ግብሪ ብዝብል ቴማ ኣብ ዘካየድዎ ዝኽሪ ሕድሪ ሰማዕታት ንምትግባር መብጽዖም ሕዲሶም እቶም ዜጋታት በብወገኖም ኣብ ዘካየድዎ ብምብራህ ሽምዓን ግጥምታትን ዝተሰነየ ስነ ስርዓት ሕድሪ ሰማዕታት ንምትግባር ኣበርክቶኦም ኣብ ኩሉ ሃገራዊ መደባት ከም ዘዕዝዙ ከረጋግጹ ከለዉ ተቐማጦ ከተማ መልበርን ብፍላይ ምእንቲ ዝኽርቶም በጃ ሃገር ዝሓለፉ ሰማዕታት ላዕሊ 42 ኪሎ ሜትር ዝሸፈነ ናይ እግሪ ጉዕዞ ከም ዘካየዱ ካብቲ ቦታ ዝበጽሓና ሓበሬታ ረድዩ ኣብ ከተማ መልበርን ኣብ ዝተኻየደ ናይ ምውላዕ ሽምዓ መደብ ጠቕላሊ ቆንስል ሃገር ኤርትራ ብኣውስትራልያን ኒውዚላንድን ኣቶ በሽር እድሪስ ኑር ኣብ ዘስምዖ ቃል 20 ሰነ መዓልቲ ሰማዕታት ኣደ 24 ጉንበት ስለ ዝኾነት ረዛንን ክብርትን እያ ብምባል ኪንዮ ዝኽሪ ዝተረከብናዮ ሕድሪ እንሕድሰላ ዓለት ምዃና ብምግላጽ ሰማዕታትና ኣብ ልቢ ኩሉ ኤርትራዊ ንዘለኣለም ክዝከሩ ከም ዝነብሩ ኣነጺሩ እቶም ዜጋታት ኣብቲ ኣጋጣሚ ንመሰሰኒ ማዕከን ሕድሪ ሰማዕታት ኣስታት $30,000 ከወፍዩ እንከለዉ ኣብዚ ዓመት እዚ ኣብ ከተማ ፐርዝ ምዕራብ ኣውስትራልያ ዝነብሩ ኤርትራውያን ላዕሊ 25 ስድራ ቤታት ሰማዕታት ኣብ ካልኦት ከተማታት ዝነብሩ ድማ ተወሳኺ ላዕሊ 15 ስድራ ቤታት ሰማዕታት ከም ዝጥወሩ ተፈሊጡ እዚ ከምዚ ኢሉ እንከሎ ኤርትራውያን ተቐማጦ ጀዳን ከባቢያን ንግስነት ስዑድ ዓረብ ብልዑል ክብሪ መዓልቲ ሰማዕታቶም ዘኪሮም ኣብቲ ብ19 ሰነ ዝተኻየደ ስነ ስርዓት ሓላፊ ህዝባዊ ጉዳያት ኣቶ ሳልሕ መሐሙድ ሳብህ ኣብ ዘስምዖ ቃል እታ ናይ ዝኽሪ ዕለት ነፍሲ ወከፍ ኤርትራዊ ሕድሪ ሰማዕታት ኣብ ምትግባር እንታይ ከም ዘሰላሰለ ነፍሰ ገምጋም ዘካይደላ ምዃና ብምጥቃስ ኤርትራውያን ተቐማጦ ጀዳን ከባቢያን ምንባይ ስድራ ቤት ስውኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተረዲኦም ክሳብ መወዳእታ ዓመት 2012 ብዝተገበረ ጸብጻብ 558 ዜጋታት ሓላፍነት ምእላይ 919 ስድራ ቤታት ክወስዱ እንከለዉ ኣብዚ ናይ ሎም ዓመት ዝኽሪ ዝተረኸቡ ዜጋታት ድማ 101 ስድራ ቤት ስውኣት ናይ ምጥዋር ሓላፍነት ከም ዝወሰዱ ሓቢሩ ኣብቲ ኣጋጣሚ 165 ዜጋታት ሙሉእ ክፍሊቶም ብምውዳእ ዝተዳለወሎም ወረቐት ምስክር ካብ ጠቕላሊ ቆንስል ሃገር ኤርትራ ጅዳ ኣቶ ዓብዱራሕማን ዑስማን ክቕበሉ እንከለዉ ሃማደ ጨንፈር ጅዳ ካብ መሸጣ ሽምዓ ዝተኣከበ 4616 ሪያል ተምሃሮ 12 ክፍሊ ኣህጉራዊ ቤት ትምህርቲ ኤርትራ ጅዳ ድማ 940 ሪያል ንመሰሰኒ ማዕከን ሕድሪ ሰማዕታት ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣመልኪቱ